ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ከምዚ ሎተርያ በፂሕኒ ድዩ ገለ፣ I don't know፣ ዶክተር ኣማኑኤል ዮሃንስ ካብ ቦስተን እዩ ምሳና ዘሎ፣ ዩናይትድ ስቴትስ ኦፍ ኣሜሪካ። ኤማ ሓወይ፣ መጀመርያ ኣፍቅደለይ ኣብ ቅድሚ እዞም ኩሎም ተኸታተልቲ ድምፂ ራድዮ ኤረና ይቕሬታ ክሓተካ። ኩሉ ሻብ እንታይ ስለ ዝገበርካ? እንታይ ዝገበርካ ዝብል ለባ። ኩሉ ሻብ ወይ ሕማም ወይ ሽግር ወይ ጭንቂ ክመጽእ ከሎ ጥራሕ ናባኻ ድውል። ሓንቲ መዓልቲ ደዊለ ወይ ዮሃና ወይ ከመይ ኣለኻ ክብል ደዊለ ኣይፈልጥን እየ እሞ፣ ኣይተሓዘለይ። ሎማዓንቲ ሓሲበ፣ ሓሲበ፣ ሓሲበ ሲ፣ ኣንታ ሓንቲ መዓልቲ ከደዊልካ ኖርማል ሲ፣ ናይ ጥዕና ዘይተዕልሎ ኢለ ድውለልካ ዘለኹ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ክብረት ይሃበለይ ዶክተረ። ጸገም የብሉን። ኣይትሰከፍ። እዎ፣ ከም፣ ዋ፣ ኣይትሰከፍ ደኣ እሞ ሕሰቦ። ከመይ ከለና? የለን። ኩሉ ሰላም። ሕማም ተወዲኡ እዩ፣ እዚ ኮሮና፣ ወዲ ኮሮና ኩሉ ሓሊፉ እዩ። ሻቕሎት የብልናን። ሃየ። ሃየ። ሰላም ጽቡቕ ኢና ዘለና። እንቋዕ ተወደአልና። እወ፣ እወ፣ እንቋዕ ተወደአልና። እወ፣ ምኽንያቱ ሲ፣ እዚ እዋን ናይ ኮሮና ግዜ ሲ ክንደይ ግዜ ኢና ደዊልና ካባኻ፣ ምኽሪ፣ ለበዋ፣ ክንፈልጥ ንድውሽ ነርና እሞ፣ እወ። ብኡ እየ ተሓሳሲብኒ። ኣንታ፣ እስኻስ ደም የብልካን፣ ሓንቲ መዓልቲ ደዊልካ ንዶክተር ሲ፣ ከመይ ኣለኻ ኢልካዮ ትፈልጥን፣ ብዘይካ ሕማም ክርከብ ከሎ ጥራሕ ድውለሉ ኢለሲ፣ ብኣይ ቁሩብ ተሰኪፈ ነይረ፣ ዶክተረ። ጸገም የብሉ። መዓት ዝድወል እንዲ ዘለካ ንስኻ ከዓ ሰንበት ሰንበት ፕሮግራም ክተዳሉ ሲ፣ I'm sure ኩሉ ሰብ ይጽበየካ እዩ። ዋው። So፣ እዛ ሕጂ ደዊልካ ሰላም ምበልካ እውን ዓባይ ነገር እያ። እዋ። ክብረት ይሃበለይ፣ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከዓ ሎማዓንቲ ሕራይ ኢልካ ከይተሰክፍካ ልዕልካያ ዘለኻ ብጣዕሚ እየ ዝሕጎስ ዶክተረ። መጀመርያ ጸገም የብሉን። ከመይ ኣለኻ? ከመይ ኣለኻ? How is everything? ጽቡቕ ኣለና። ንኸማና ንኹሉ ይግበረሉ። ዋው፣ ዋው፣ ዋው። I know ኣብቲ ቦስተን ትቕመጡ ዓዲ ኣብ ሜዲካል ሰንተር ከም ትብል። እወ። ምናልባት፣ ባዕልኻ ተተብርሃልና ቁሩብ ነዞም ተኸታተልቲ ድምፂ ራድዮ ኤረና ኣሎ ድዩ ከም ቀደም ዋላ እንታይ ኢኻ ትገብር ዘለኻ ሕጂ? ቀደምሲ ኣብ ስራሕ ገለ ማለት ኢኻ? እወ፣ ገለ ሕማም ክመጽእ ከሎ ኣናላይዝ ትገብሩ፣ ቫይረስ ክርከብ ከሎ ንዑ ፈውሲ ንክትረኽቡ ኢኹም ትጓየዩ ነርኩም እሞ፣ ሕጂስ በዓል ኮሮና በዓል ገለ ስለ ዘየለውስ እንታይ እዩ እቲ ቀንዲ ስራሕኩም ኣብኡ? እወ፣ እቲ ናይ ኮቪድ ቫክሲን ዝነበረሉ ግዜ፣ ላይክ፣ ሽዑ እቲ ቀንዲ ኣተኩሮኡ ስለ ዝነበረ ኢና ኣብቲ ናይ ኮቪድ ቫክሲን ስታዲ ተሳቲፈ ነይረ እምበር፣ እወ። እቲ ቀንዲ ስርሐይ፣ ሽዑ፣ ናይ ክሊኒካል ፋርማሲ ስፔሻሊስት እየ ነይረ ኣብቲ ሆስፒታል። ሕጂ፣ ዳይሬክተር ኦፍ ክሊኒካል ፕሮግራምስ ኤንድ ድራግ ኢንፎርሜሽን ኮይነ እየ ዝሰርሕ። እወ። ኣብቲ ቦስተን ዩኒቨርሲቲ ስኩል ኦፍ ሜዲሲን፣ which is a teaching hospital, I mean, teaching university ናይቲ ሆስፒታል፣ ምስ ሆስፒታል ዝተላገበ መምሃሪ ዩኒቨርሲቲ እዩ። ኣብኡ ከዓ ኣሲስታንት ፕሮፌሰር ኦፍ ሜዲሲን ኮይነ እየ ዝሰርሕ። እዚአን ክልተ እየን ዘለዋኒ ሕጂ። ዋው። ከምዚታት ዝሰምዕ ከለኹ፣ you have no idea ከመይ ኩርዓት ዝስምዓኒ፣ ተረዲእካ? እታ ኣዲ No, seriously. ምስ ጫማና ከይተሕድረና። No, ኤማ ሓወይ፣ እንታይ ድዩ ይመስለካ? መብዛሕትኦም ደቂ ትምህርተይ ኣብ ኮምቦኒ ኮሌጅ ዝተምሃሩ፣ እዋ። ኩሎም ኣብ ላዕለዋይ ደረጃ ከምዚ ክትጠቕሶ ዝጸናሕካ እዮም ዘለዉ እሞ፣ እምባሕ በል ወዲ ኤረይ ከምዚታት ክሰምዕ ከለኹ። እታ ወዲ። ኣነ ንባዕለይ ዝበጻሕኮ ዘይብለይሲ፣ ከምዚ ተማሂሮም ኣብዚ ደረጃ በጺሖም ገለመለ ዶክተራት ኮይኖም ክሰምዕ ከለኹ፣ I'm so proud of you። ናይ ብሓቂ እየ ዝሕጎስ። ዕድል ተረኺቡ፣ እቲ ዕድል ዝረኸብናዮ ተጠቒምናሉ ማለት እዩ። ኩሉ ሰብ ከምዚ ናትና ዕድል ተረኺቡ ሲ ልዕለና እውን ክገብር ይኽእል እዩ። እቲ ዕድል ተሳኢኑ ስለ ዘሎ እቲ ሰብ ብዙሕ ኣብኡ ደይበፅሐ ዝመስለና እምበር፣ ግን ካብቶም ዕድለኛታት ኮይነ እታ ዕድል ረኺበያ፣ እታ ትምህርቲ ረኺበያ ማለት እዩ። ነን ኤማ ሓወይ፣ ዕድል ጥራሕ ኣይኮነን፣ ተውህቦ፣ ክእለት፣ ጻዕሪ እውን ኣሎ። ንሕና ሃለውለው ክንብል ከለና ሲ እቲ ግዜ ካበይ ኣሕሊፍካዮ ሰብኡ ከለኻ ይርዳእካ ኸውን። ያ። እሺ፣ ጽቡቕ። ሲ ተመስገን ዘብለኒ። ያ፣ ዶክተር ኣማኑኤል ዮሃንስ ካብ ቦስተን ሜዲካል ሰንተር እዩ ምሳና ዘሎ። ዶክተር፣ ኣቤት። ዋላ ኣብቲ ትርፊ ግዜ ናይቲ ስራሕካ ሲ፣ ሓንቲ ሕማም ኣላትና ኩሉ ሻብ ዘይትሓዊ፣ እሳ ኸዓ እንታይ እያ? እቲ ኩነታት ናይ ህላወ ኩነታትና ናይ ኤርትራ እዩ፣ ተረዲእኻኒ? እዋ። ንስኻ ኸዓ ንፍትሕን ንሰላምን ንቕሳነት ህዝቢ ኤርትራ ኸዓ ኩሉ ሻብ ድሕርሕር ከይበልካ ትጓየ ዝነበርካ ኢኻ። ከመይ ኣለኻ? እንታይ ትገብር ኣለኻ ኣብ ሰዓት እዚ እስከ ንገረኒ። እዋ፣ እቲ ኩነታት ኣቲን ዋላ ክትገድፎ ተደለኻ እውን ናብራና ወይ ከዓ ህይወትና ስለ ዝኾነ ሲ እዋ። ክትገድፎ ኣይትኽእልን ኢኻ። ልክዕ እዩ፣ ከምቲ ቀደም፣ ላዕልን ታሕትን ንብሎ ዝነበርና ኣብቲ ኦንላይን ኣክቲቪቲ ዝነበረ ከምኡ ኣይትርእየለይን ኢኻ። ሕጂ ኣብቲ ፌስቡክ እውን ምጥቃም ገዲፈዮ፣ ኣብቲ ሶሻል ሚድያ እውን ስለ ዘይጥቀም። ግን ኩሉ ግዜ ናይ ኤርትራ ነገር ሲ ካብ ሓሳብካስ ኣይወፅእን እዩ። ስለምንታይ? ዓድኻ እያ፣ ሃገርካ እያ፣ ህዝብኻ እዩ። እቲ ሰላሳን ክንደይን፣ 34 ዓመት ጌርና ኣለና ነፃነት ካብ ድመፅእ። እወ፣ ዮሃና፣ ባይ ዘ ወይ። ዮሃና፣ እንኳዕ እንኳዕ ኣብቅዓና። ኣይኮ። 34 ዓመት ሲ ሰብ ተወሊዱ፣ ኣብዚ ዓዲ፣ ብዚ ናይዚ ዓዲ ዕድመ ተሪኢኻዮስ፣ መሳርሕተይ፣ ኣብቲ ኣነ ዘለኹዎ ደረጃ ገለ ዘለውስ፣ እወ። ኣብኡ እዮም፣ 30ን ገለን ገለን እዮም። እወ። ሕጂ ብዕድመ ናይ ሰብ ተሪኢኻዮ ሲ፣ ሰብ ተወሊዱ ዓቢ ቦታ ዝበጽሓሉ ገለታት እዩ። እንድሕር ናይዚ ኣሜሪካ ዘሎ ሕጂ ቫይስ ፕረሲደንት ተሪኢኻዮ፣ እወ። ካብ ኤርትራስ ቁሩብ እዩ ዝዓቢ። ሕጂ ብኡ መጠን ክሪኦ ከለኹ እቲ ህይወትና ዘይምቕያሩ ከም ህዝቢ፣ እወ። እቲ ፖለቲካዊ ኩነታቱ ዘይምምሕያሹ፣ ካብ ዝኸፍአ ናብ ድገደደ ምኻዱ ኩሉ ሳዕ የሻቕለካ እዩ። እታ ሕቶ እንታይ ትገብር እያ? እወ። ከምታ ቀደም ዝነገብራ ነበርና፣ እናኸድካ ዳውን ዳውን ምባል ዶ ዋላስ ካሊኣ ፍታሕ? እሳ እያ ትጠፍኣና ዘላ፣ እቲ ምጥማር፣ እቲ ምሕባር፣ እቲ ብሓደ ኾንካ ንኹሉ ንመሰልካ ንመሰል ህዝብኻን ምጥባቕን ካብ ሓሳብ ኣይተረፈን። ግን እቲ ናይ ኦንላይን ዝኸውን ዘሎ ብዙሕ ባህ ኣይብለንን። ፈልከይ ኣብ ወረ ወዲ ወረ በለካ ለኣኽዓካ ስለ ዝበዝሖ እወ። ቁሩብ ኣብኡ ክሳተፍ የሰክፈኒ። እምበር ካብ ሓሳብስ ዓዲ ውዒልና ኣይንፈልጥን። እወ፣ I know, I know፣ ይርዳእኒ እዩ ዶክተረ። ሕጂ መብዛሕትኡ ግዜ ኣብዚ ቃልሲ ንፍትሒ ክንርኢ ከለና ሓደ ዓብዪ ወቐሳ ዝመጽእ እዞም ምሁራት፣ እዞም ዝተማህሩ ንስኻትኩም ማለት እዩ። እወ። ደንጎላ ኣይትድርብዩ፣ እምኒ ትድርብዩ፣ ኣጽቅጥ ኣቢልኩም በቃ። እዚ ኣንጻር ስርዓት ህግደፍ ዝተስአ ሲ ዳርጋ ብዙሕ ፖዚቲቭ ብዛዕባኻትኩም ኣይዛረብን እዩ። ነዚ ክትሰምዕ ከለኻ እንታይ፣ ከመይ ይስምዓካ እስከ ንገረኒ። I think ትሰምዓ እንድየ ኩሉ ግዜ ሓቂ ዘረባ፣ ብዙሕ ቅንዕና ዘለዋ ኮይና ኣይትስምዓንን እያ። ብዘይ ቀልዓለም ማለት ሲ፣ እወ። እታ ሓደ እንታይ ይመስለካ፣ ሰብ ናይ ፍትሓዊ ቃልሲ እንድሕር ኮንካ ትቃለስ ዘለኻ፣ እወ። ሓሳብ ናይ ሰብ ክተኽብር ክትክእል ኣለካ፣ ምርጫ ናይ ሰብ ክተኽብር ክትክእል ኣለካ። ኣነ ዝገበርክዎ ክትገብር ኣለካ ኢልካ እንድሕር ንሰብ ተገድዶ ኮንካ ፍትሒ ኣይኮነን። ሓደ ሰብ እንድሕር ንፍትሒ ንመሰል ሰባት ዝቃለስ ኮይኑ፣ እወ። ፍልልይ ናይ ሓሳባት፣ ፍልልይ ናይ ስትራተጂስ ከኽብር ኣለዎ፣ ክቕበሎ ኣለዎ። ኩልኻ በብወገንካ በታ ትመስለካ፣ በታ ትኣምነላ እንድሕር ተቓሊስካ፣ ነቲ መገዲ ናይ ፍትሒ ኣቃሊልካዮ፣ እወ። ቅቡል ክኸውን ኣለዎ በሃላይ እየ። ሕጂ for that reason፣ ሕጂ ንኣብነት ሓደ እቶም ምሁራት ዝበሃሉ የለውን ክበሃል ከሎ ሲ፣ ኣለዉ እምበር፣ ኣነ ካብ እንታይ ማለት ትምህርቲ ሲ ዝኾነ ቁፅሪ ክትቆፅረሉ ጥራይ ኣይኮነን ማለት ሲ፣ ምሁር ዝበሃል መን እዩ? እወ። Like፣ ናይ ግድን ድዩ PhD ክህልዎ ዘለዎ፣ ናይ ግድን ድዩ ሜዲካል ዶክተር ክኸውን ዘለዎ፣ ናይ ግድን ድዩ ማስተርስ ክህልዎ ዘለዎ? እወ። ትምህርቲ ሲ ነናይ ባዕሉ ደረጃ ኣለዎ ነው። ግን ሓደ ካብቶም ኣነ ኣዕርየ ዘኽብሮ እሞ ኸዓ ብፍልጠቱ፣ ብቲ ፖለቲካል ፍልጠቱ፣ ብቲ ኣናሊሲስ ዝገብሮ ዘድንቆ ተሎ ሕጂ፣ እወ። ትፈልጦ ተኾይንካ በረኸት እስቲፋኖስ እዩ። ሕጂ እዚ ምሁራት የለውን ተልካስ በረኸት እንታይ ምሁር ኣይኮነን። ኖ፣ ኖ፣ እቶም ምሁራት የለውን ክብለካ ከለኹ ሲ፣ ምሁራት የብልና ማለት ኣይኮንኩን፣ ግን ኣብዚ ቃልሲ ንፍትሒ ሲ ኣትሊስት ኣብ ጎኒ ትስታይ ኮይኖም ሲ ኣይረኣዩን ዘለዉ ማለት እየ። እወ፣ እቲ ፍልልይ እንታይ ይመስለካ? እወ። እቲ ክልተ ነገራት ምሻለካ፣ ሓደ ብቲ ናይ ህግደፍ እንድሕር ተወዳድሮ ኣለካ ኮንካ፣ እወ። ኣብቲ ህግደፍ ዘሎ ሰብ ምሁር ትብሎ፣ ነቶም ምሁራት፣ እቶም ምሁራት ብሓንጎሎም ዝበሎም ኣይኮኑን ዝገብሩ ይበሃል እየ ኣነ። እታ እሶም ሲ እቲ ናቶም ባጀላ እዮም ዝጥቀሙሎም ዘለዉ እምበር፣ እወ። እቲ ናቶም ሓሳብ ኣይኮኑን ዝጥቀሙሎም ዘለዉ። ሓደ ካብቶም ምሁራት ኢሎም ንህዝቢ ሰሚናር ዝገብሩ ናቶም ሲ፣ እወ። ኣነ ጀልፋፍ ይብል ኖ፣ ዋ፣ ክሪኤካ ከለኹስ ጀልፋፍ ኢኻ ትመስል፣ ሓቅኻ ጀልፋፍ እዩ ዝመስል። እወ። መሸ፣ እወ። ሰልፍ፣ እንታይ ኢኻ ትብሎ ብዛዕባ ድፍልካ? ሰልፍ ዲፕሪኬቲንግ ዝበሃል ኣሎ። ንነብስኻ እናኣኢስካስ ገለ ምሻልካ ሓደ መልእኽቲ ክትገብር ትኾንካ ሲ፣ እወ። ነብስኻ ትሒትካ ገለ ዓይነት ኢሉ እዩ፣ ከምኡ ኣነ ጀልፋፍ ደኣ ገለ ኢሉ ሲ፣ እታ ትብላ ዘለኻ እያ ጀልፋፍ ተብለካ እምበር፣ እታ ሓሳብካ፣ እቲ ትምህርቱ ኣይኮነን። ሕጂ እንታይ ይመስለካ? እወ። ንኦም እቲ ህዝቢ ምሁር የኽብር ኢሎም ስለ ዝሓስቡ፣ እቲ ህዝቢ ምሁራት ከማን ይድግፍዎም እዮም ኢሎም ስለ ዝሓስቡ፣ እወ። ንኦም ሰድሎም። እታ መልእኽቲ ተጻሒፋ ትወሃቦም፣ እወ። ካብኣ ደይትወጽእ መልእኽቲ እዮም ዘሕልፉ። ኣባና ኣብቲ ናይ ደላይ ፍትሒ እወ። ከምኡ የለን። እቲ ምሁር ኢሉ ኣብኣ ዝመጽእ ዘሎ፣ እወ። ነብሱ ወኪሉ ናይ ባዕሉ ሓሳብ እዩ ዝዛረብ ዘሎ። ሕጂ ከምኡ ክመጽእ ከሎ፣ እታ ፍልልይ ናይ ሓሳብ እውን እንድሕር እሱ ብዘንበቦ ድዩ፣ ብዝተመኮሮ ድዩ፣ ሓዋዊሱ እንድሕር ካብቲ ናይ ሓፋሽ ትብሎ ቁሩብ ፍልይ ዝበለ ሓሳብ ኣምጺኡ፣ እወ። ሓንሳእ ሓንሳእ ቁሩብ ዘሻቕለካ ዓይነት ግብረ መልሲ ትርኢ ኢኻ ካብቲ ደላይ ፍትሒ እውን። እወ። ቁሩብ፣ ሻለካ ፐርሰናል ጸርፊ ይመጽእ፣ እወ። ዘለፋ ይመጽእ። ሕጂ እንድሕር ሓደ ሰብ ነብሱ ተማሂረ ኢሉ ዘኽብር ኮይኑ፣ ኣብ ከምኡታት ክመጽእ ኣይደልን እዩ። ሓንሳእ ክልተ ሻዕ ከምኡ ምስ ኣጋጠሞ እልይ ይብል እዩ። ከምኡ ዝኾኑ እፈልጥ እየ ኣነ። እወ። ተረዲኻኒ? ሓደ እወ። ግዜ 13 ሰባት፣ ምሁራት፣ ከምዚ ቅልዕቲ ደብዳቤ ናብ ኢሳያስ ኢሎም ጽሒፎም ነይሮም። እቶም ቀዳሞት 13 ዘይኮኑ ሲ፣ እወ። በዓል ዶክተር ዓወት ኣብ ካናዳ ዘሎ፣ ብዙሓት ኣብ ኣሜሪካ ዘለዉ ከዓ፣ ግን ቅድሚ ሕጂ ሰሚዕናዮም ዘይንፈልጥ ድምፆም፣ ከም ንኣይ ትመስለኒ፣ እታ ቅልዕቲ ደብዳቤስ ከም መእተዊ ናብቲ ቃልሲ እያ ኢለ እየ ዝሓስባ። እወ። ሽዑ ዝመፀ ግብረ መልሲ ንኦም የሰንብደካ እዩ። ላይክ፣ እታ ዝወሰድዋ ስጉምቲ ሲ ቅልዕቲ ደብዳቤ ናብ ኢሳያስ እያ ነይራ፣ ኖ? እወ። ንምንታይ ምስኡ ትማሻኸኑ? ውፂኹም ንስኻ ዲክተተር ኢኻ ዝብሉ ኣውትራይት። ላይክ፣ ሰብ ናይ ባዕሉ ኣካይዳ ኣለዎ። እሳ ከም መጀመሪ ተጠቒሞምላ፣ ድሕሪኣ እንታይ ከም ገብሩ ኣይትፈልጥን ኢኻ። እወ። ሕጂ ኣብቲ ደላይ ፍትሒ ዝበሃል፣ እቲ ናይ ሓሳብ ፍልልይ ቀልጢፉ ናብ ኮንፍሮንቴሽን ስለ ዝወስድ፣ እወ። ብዙሕ ዓዳሚ ይኸውን እዩ። ሕጂ ብዘን ክልተ ምኽንያት ሲ፣ ምስ ሰብ ህግደፍ ዘሎ ኣነ ነብሶም ወኒኖም ዝዛረቡ ይብልን እየ። እወ። እንድሕር ትዝክር ኮንካ ሓደ ግዜ ናይ ቁጠባ ምሁር ገለ ገለ ነይሩ ኣብዚ ከባቢ ዲሲ እዩ። ካብቶም ቀንዲ ፕሮፓጋንዳ ነዛሕቲ ናይ ህግደፍ እዩ። እዚ 2018 ናብ ኣዲስ ኣበባ በፂሑ መፂኡ ሰላም ኮይኑ ምስ ተባሃለ፣ እወ። ኣዲስ ኣበባ በፂሑ መፂኡ ኣብታ ሆቴሉ ሲም ካርድ ክገዝእ ስለ ዝኸኣለ፣ ኢማጂን፣ ናይ ቁጠባ ምሁር እዩ ሰብኣይ። ኦኬ። ሕጂ ኤርትራ ጽቡቕ ኣላ፣ ትሕምበብ ኣላ፣ ገለ እዩ ነይሩ እቲ መልእኽቱ ቅድሚ ሕጂ። ኣዲስ ኣበባ ከይዱ ኣብቲ ሆቴሉ ሲም ካርድ ክገዝእ ስለ ዝኸኣለ፣ ሓደ ሓደ ንኣሽቱ ናይ ATM ገለታት ስለ ዝረኣየ፣ እወ። መፂኡ ብዛ ዓዲ፣ ኣብ ፓልቶክ ነይርዎ ሰሚናር። ቧ፣ ንሕና ኢትዮጵያ ከምዚ ዓንያ፣ ንሕና ጽቡቕ ኣለና ንብል የለናን ኢልዎም። ስእለ ኢና ንዛረብ ዘለና። ኢትዮጵያ ላዕሊ ከይዳ እያ፣ ንሕና ኢና ድሕሪ ተሪፍና ዘለና ዓይነቱ። እወ። ኢሚዲየትሊ እዮም ኣብ ቦትኡ ኣትሒዞሞ። እወ። ንምንታይ? ሕጂ ንኣይ ዝገርመኒ እንታይ መስለካ? ሓደ ሓሳዊ ኣይኮነን ዝዛረብ ነይሩ ቅድሚ ሕጂ። ከም ናይ ኢኮኖሚክስ ምሁርሲ፣ እወ። ኢትዮጵያ ከይዱ ናይ ኢትዮጵያ ኩነታት ከርኢ ምርኣይ ኣየመድለዮን። ናይ ኤርትራ ኩነታት ንክመዝን ዚ፣ እወ። በቲ ዘሎ ኩነታት ኣስመራ በፂሑ እዩ፣ ይሪኦ እዩ። ትምህርቱ ሓዊሱ ሲ ክዛረብ ክኽእል ነይርዎ። እወ፣ እወ። ግን ኣዲስ ኣበባ ከይዱ ሓደ ሓደ ዘብለጭልጭ ነገር ምስ ረኣየ፣ ኣፓረንትሊ ንዚ ምሁር እዚ እሳ ሓሳቡ ቀይራትሉ። ሓንጎሉ ክዛረብ ምስ ጀመረ ቀልጢፎም ጽፍዕ ጽፍዕ ኣቢሎም ይቕረታ ከም ዝሓትት ገይሮሞ። ሕጂ እዚ ኢኻ ምሁር ትብሎ ዘለኻ፣ ብዚ ናይ ህግደፍ ዝብል ወገን ዘሎ። ሕጂ ብክልቲኡ መገዲ እዚ፣ I think፣ ደሓን ኢና በሃላይ እየ። ብዙሕ ዘሻቕል የብልናን። ድሓር ፖለቲካ እንታይ መስለካ? ናይ ግድን ኣይኮነን ቀለም ቀመስ ዝበልካ ምሁር ናይ ቀለም ዘድልዮ። ካድር እዩ ዘድልዮ መጀመርያ። ኣለዉ ንፉዓት ፖለቲካ ኣናሊሲስ ክገብሩ ዝኽእሉ፣ ንፉዓት ንሰብ ክምህሩ ዝኽእሉ። በረኸት ሓደ ካብ እቶም ምሁርን ንፉዕን ናይ ፖለቲካ ኣናሊሲስ ዝገብር ኢለ ዝኣምነሉ እዩ። ንኦም እንድሕር ሰፖርት ጌርናዮም እኹል እዩ። ኩልኻ ኣይኮንካን ኣብ ደገ ክትወፅእ ዘለካ። إذاعة إرينا، صوت مستقل لإريتريا. ምናልባት ኣብዚኣ ሓንቲ ከተብርሃለይ፣ I know ከምዚ ዘይከውን ቃላት ምድፍፋር፣ ካብ ቁልፊ ንታሕቲ ዘረባታት ክትሰምዕ ከለኻ የህድመካ ይርዳእኒ። ግን ሃዲምካ መልሲ ድዩ? ጠጠው ኢልካ ደይኮንካ ንዑ ክትምክቶ ዘለካ? ምክንያቱ ሲ ካብ ሓደ ዘይተማህረ ከምዚ ከማይ ሲ ስታይ ክትጽብ ኣይትኽእልን ኢኻ፣ ተረዲእካ? ሕጅስ ኣብዚ ቁሩብ ከምቲ ምሁር ኮንካ ሲ ናይ ምሁር ዘረባ ጥራሕ ዲኻ ትጽበ ዘለካ ማለት እየ። ምክንያቱ ኖ፣ ኣይኮንካን። ፍጹም ኣይኮነን ንሱ። ግን ንምንታይ እንተ ንኣብነት ኣልዒለልካ መስለካ? እቲ ሰብ ኣብቲ መዕቀን ናትና እንታይ ኮይኑ እዩ ዘሎ መስለካ? ምናልባት ኣዕሪ ከብርሃ ነይሩ ንዓንተዎ። እቲ ናይ ቃልሲ መዕቀኒና ሲ ኣብቲ ፓብሊክ ወፂኻ ምዝራብ ንሓስቦ ስለ ኮይኑ ዝስምዓኒ። እቶም ከምኡ ኢሎም ምሻልካ ኣብቲ ፓብሊክ ፀርፍን ገለን ዝፀሊኦም ካብቲ ቃልሲ ተኣልዮም ኣይኮንኩን ዝብል ዘለኹ። ስትራተጂ ቀይሩ። እቲ ናቶም ስትራተጂ፣ ሓደ ግዜ ዝኾኑ ሰባት ክዛረቡላ ሰሚዐ ነይረ። ከምዚ ፕላን B ትበሃል እያ፣ እዚ ናይ ብርጌድ ንሓመዱ ምስ መፀ ፕላን B ትበሃል፣ ፕላን A፣ ፕላን B ነይረን። ሕጂ I think እታ ናይ ብርጌድ ንሓመዱ like ገፅ ንገፅ ተጋጢምካ እቲ ውራያት ምፍራስ ገለ ሓንቲ ፕላን እያ። ካልእ ካ ቅድሚ ንሳ ምግባራ ግን ዲፕሎማቲክ ኣፕሮች ጌርካ ነቶም ዘካርይዎም ዘለዉ ኣዳራሽ ገለገለ ንኦም ተዛሪብካ ከተትርፋ ምኽኣል እያ። ተዲኻኒ? ሕጂ እቶም ካብቲ ፓብሊክ ዘይትሪኦም ዘለኻ ብኻልእ መገዲ እታ ብታሶም ዝመስሎም ምስ ናቶም ፖለቲካ ማሕበር ድዮም ምስቲ ዘለዎ ዓዲ ናይ ፖለቲካ መራሕቲ ድዮም ሲ ከበርክቱ ይኽእሉ እዮም። ማለት ኣብቲ ኦንላይን ስለ ዘይረኣናዮም የለውን ኢልናስ ኣይንሕሰብ። ማለት ብከምዚ ዓንተ ዝበልኩኻ ሲ ኤርትራዊ እንድሕር ኮንካ እሞ ከዓ ኣብቲ ቃልሲ እንድሕር ሓንሳ ኣቲኻ ሲ ገዲዱ ዘእተወካ የለን። ማለት ተሰሚዑካ ፍትሒ ደሊኻ ኢኻ ኣብቲ ቃልሲ መፂኻ ዘለኻ። ስትራተጂ ቀይርካ ከዓ ብካልእ መገዲ ከም ትቃለስ ይኣምን። ማለት ካብቲ ገፅና ስለ ዝተኣለዩ ጠፊኦም ኢለስ ኣይሻቐለሎምን። I think they probably will do something በሃላ እየ። They still care ማለትካ እዩ። Okay. Of course they do. እሱ እዩ ገዳሲ። ምክንያቱ ሲ that's why ይህድምዎም ኣለዉ ስለ ዝበልካኒ ሲ እሞ ብኩሉ ጠፊእና ማለት እዩ ኢለካ። ኣነ ሕጂ ሲ ዋላ ህግደፍ ልኢኽንስ ነዞም ምሁራት ርእሲ ርእሶም ክዘብጦም ይኽእል እየ፣ ከናሽዎም ይኽእል እየ፣ ተረዲእካ? ኣብ ዘየድሊ ፖይንት እናተንከፍኩ ከም ዘይሳተፉ ክገብር ይኽእል እየ። ኖ፣ ድሓር ኩሎም ኣይኮኑን ከምኡ ዝገብሩ። ካብ ዶክተር በረኸት ንላዕሊ ገይሮም ታርጌት ዝገብሮ ሰብ ኣይነበረን። ሶፊያ ተስፋ ማርያም ንባዕላ ማለት ሽዑሲ was apparent። ዝክር ኢኻ ዶክተር፣ I mean ፕሮፌሰር በረኸት ሓደ ግዜ በቃ ዳርጋ ከምዚ ተኸታታሊ ዲኻ ትብሎ ጽሑፋት ወፅእ ነይሩ፣ ንኡ ዘነኣእስ፣ ንኡ ባክግራውንዱ ናምፃእኻ like ክሓፍር ንምግባሩ ኖ ኣንፃር ህግደፍ ጠጠው ስለ ዝበለ። I don't think ሶፊያ ተስፋ ማርያም would do the research። ሪሰርች ገይራ ባዕላ ዝፀሓፈቶ ኣይኮን ተውፅእ ነይራ። ሓበሬታ ብዕሊ ወሃባ ነይሩ ካብ መንግስቲ ኢኻ ትብሎ። እቲ ዲቴይል ዝወፅእ ነበረ ሲ ሶፊያ ተስፋ ማርያም there is no way እሱ ክትረኽቦ። እሳ ግን ስርሓታ ናይ ሽዑ ፕሮፓጋንዲስት ስለ ዝነበረት ሓደ ምሁር እሞ ከዓ ለውጢ ከምፅእ ዝኽእል፣ ኢንፍሉወንስ ክገብር ዝኽእል ወፂኡ ስለ ዘሎ፣ ዛረብ ስለ ዘሎ ከድንዎ ነይርዎ ርእሶም። ንሳልሕ ቃዲ similar ክሳዕ ክንደይ ኣናሽዮሞ፣ right? But ኣይወፁን ኣለዉ። ኩሎም ከዓ ወፁ ማለት ኣይኮንኩን። እቶም ምሻለከ እሊ ዝብሉ ኣለዉ፣ ብካልእ ስትራተጂ ዝኸዱ። ቃልሲ ገዲፎም ገለ ዝገበሩ ኣይፈልጥን። ካብዚ ኩሉ ሕጂ ዝረኣናዮ ኣብዚ ናይ ኩናት ትግራይ እውን ብዙሕ ዝተመለሰ ኣሎ። ካብቶም ምሻለከ ኣነ ዝጥምቶም ነበርኩ ምሁራት ኢለ ዘኽብሮም ሰባት ክሳዕ ሕጂ ናብኦም ዝኸደ እውን ኣይረኣኹን። So ደሓን ኣለና በሃሊ ኣይኒ። Okay, okay. إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ኣብ ኦፐን ማይክ ክፉት መድረኽ ምሳና ዶክተር ኣማኑኤል ዮሃንስ ካብ ቦስተን ሜዲካል ሰንተር እዩ ዘሎ። ኤማ፣ በዚ ዲ በቲ ከም ዝበልካኒ ዳርጋ ፈውሲ ዘይብሉ ሕማም ስለ ዝኾነ፣ ኩሉ ሻብ እዚ ኩነታት ናይ ሃገርና ትከታተሎ ኢኻ። ኣብዚ ሰዓት እዚ እቲ ዝነበረና ጽልእን ቅርሕንትን ናብ ትግራይ ወይ ወያነ ተሪፉ፣ ዋላ እቶም ህግደፋውያን ትግራይ ትዕወት ዝብልሉ ሰዓት ኢና በጺሕና ዘለና። ትከታተሎ ዘለኻ ትሰምዕ? ዮሃና ደኣ ነዚኣ እንዲያ ተድልያ። እንቋዕ ኣብጽሓትኩም። ከመይ ትሪኦ ኣለኻ እዚ? እስከ ንገረኒ። Well, I think it depends ብዝረኣኻዮ። ምሻለካ እቲ ፖለቲካ ከምዚ ዓንተው ዝበልኩኻ፣ እወ። እቲ ፕሪንስፕል እዩ ዘገድስ ነው። እቲ ምዝራብካ ደገ ወፂኻ ገለ ይኮነ። ሕጂ ንኣብነት እዚ ናይ ትግራይ ኩነታት፣ እወ። ገሊኣ ሽምጣ ገቲራ ምስ ወያኔ እንድሕር ለጊብኩም ኣይ ኤርትራውያን ዝበሉ ኣለዉ። እወ። ንወያኔ ኣብቲ ዝነበረ፣ ማለት ንህዝቢ ትግራይ እውን ኣብቲ ዝነበረ ኲናት ዝሓገዝኩም ንስኹም ኤርትራውያን ኣይኮንኩምን ተባሂሉ ክሳዕ መንነት ብኣፍካ ምሕዳግ እውን ነይሩ እዩ። ብዙሕ ሰብ እውን ንምንታይ ዝደላይ ፍትሒ ንህዝቢ ትግራይ ይውፃዕ ኣሎ ኢሉ ተዛሪቡ ኢሉ እውን እወ። ዳርጋ ናብ ህግደፍ ዝኸደ ኣስመራ ዝኣተወ እውን ርኢና ኢና። እወ። ሓደ ባረሲዐልካ ነይረ፣ ምሁር እየ በሃላይ ነይሩ፣ ናይ ሓንቲ ውድብ መራሒ ነበረ። ኦኬ። ኢዱ ሂቡ ዝኣተወ ብሓደ ፍልጥ እዩ። ኦኬ። ሕጂ እዚ እቲ ጽቡቕ ነገር እንታይ ይመስለካ? እቲ ምሻለካ እቲ ዝጽየፍዎ ዝነበሩ ንሰብ ምሻለካ ምስ ሰብ ሓቢርካ፣ ምስ ጎረቤትካ ሓቢርካ ምስራሕ እወ። ከም ነውሪ፣ ከም ጽዩፍ ዝሕሰብ ዝነበረ፣ ሕጂ ሰሙን ዓሲሎም ኣለዉ። እንቋዕ ናብ ኣብጽሓትኩም ንኦም እያ ትድልዮም ዮሃና። ኦኬ። እታ ቅድሚ ሕጂ ትፈርሕዋ ነበርኩም ቃል ምዝራብኩም፣ እወ። እንቋዕ ሓጎሰኩም። እቲ ቀንዲ ግን እንታይ ይመስለካ? እዚ ዝኸይድ ዘሎ ሓደ ኦፊሻል ኮይኑ እውን ኣይስምዓንን እዩ። እቲ ከምዚ testing the water እዮም ዝብልዎ፣ እወ። ይፍትንዎ ዘለዉ፣ ከምዚ ብካልኣይ ብሳልሳይ ኣካል ጌርካ ትፍትኖ እሞ እዚኣስ ከመይ ይቕበላ ሰብ ዓይነት። እወ። ሽዑ እንድሕር ሰብ ተቐቢልዋ ክቕጽልዋ፣ እንድሕር ዘይተቐቢልዋ ከዓ ካብ ቀደሙስ ንሕና እንታይ ኢልና ኢና፣ ሓደ ለፍላፍ እንዳኣሉ ከምኣ ኢሉ እዮም ክብልዎ። ኖ፣ ኖ፣ እሱ ጥራሕ ዘይኮነ ዶክተረ፣ ንዓና ኣብዚ ሰዓት እዚ ከምዚ ኣያይ ተዛረቦ ኣብ ቺቸሮ፣ ኣስመራ ስቴድዮም፣ ያ። ወያነ ዘይኮኑ ሕጂ ጸላእትናስ ኣይተቐሰሙን ከማን። እስኹም ኢኹም እዞም ኣሜሪካውያን። ሰላም ከዲኦምና ዘሎ። ያ። ሕጂ ንስኻሲ ኣብ ኤርትራ ዘይረኸብካዮ ዕድል ኣብ ኣሜሪካ ከድካ ተማሂርካስ ረኣዮም እንታይ ደረጃ በጺሕካ ኣለኻ ዶክተረ። ካብ መራሒ ሃገር ኤርትራ ከምዚ ክትሰምዕ ከለኻ ከመይ ተሽርፎ? ከመይ ይርዳእካ? እስከ ንገረኒ። እስከ ኣሜሪካ ንዓኻ እንታይ ማለት እያ? ንገረኒ። ጸላኢት ኤርትራ ድያ? ጸላኢት ህዝቢ ኤርትራ ድያ? ሕማቕ ናይ ኤርትራ ትምነ ድያ? ዋላ ከመይ እዩ? ሲሪየስሊ፣ ማሲ ብጣዕሚ እዚ እንታይ መስለካ? ብጆክ ጌርና ክንጅምራ እንታይ መስለካ? እወ። ኣሎ ዶ ሓደ ሓደ ግዜ ሲ እንድሕር ሓደ ሓያል ወዲ ገዛውትኻ ኣሎ ኮይኑ፣ እወ። ተባኣሳይ ኩሉ ሰብ ዝፈርሖ፣ እወ። እንድሕር ምስኡ ሓንሳእ ክልተ ሻዕ ተጓራፊጥካ እሞ ሓደ ክልተ ጉስጢ ወሲድካ ኣዕሪፍካ፣ እወ። እታ ምብኣስካ ምስ እከለ እንዲ ተባኢሱ ገሊልካ ነብስኻ ምልዕዓል ኣሎ። ኦኬ። እታ ጉስጢ ተርፈካን እያ። እወ። ግን እታ ሽም ረኺብካ ኣለኻ ምስ እከለ እኮ ተባኢሱ እዩ ዓይነት። ኦኬ። ሕጂ እዚ ናይ ኢሳያስ ነገር ሲ፣ እወ። ነብስኻ ኣላዒልካ ምርኣይ፣ እንቁርዖብ ሲ ሓርማዝ ክትከውን ደልያ ትነፊሓ፣ ተነፊሓስ ተተኩሳ ድዩ ዝበሃል? ምሻለካ እቲ ኣነሲ ንነብሱ ከለዓዕል ስለ ዝደሊ፣ ዓቢ ጸላኢ ክረክብ ኣለዎ። ነቲ ንኣሽቱ ንኣሽቱ ኣብ ገዝኡ ዘሎ ኩነታት ስለ ክፈትሕ ዘይከኣለ ሰብኣይ፣ እወ። ድሓር ፈላጥ እየ ክብል በሃላይ፣ ከምኡ ስለ ዝደሊ ከምዚ ኣናሊሲስ ክገብር እሞ፣ ዋ፣ እንታ ሰብኣይ ኩሉ እንዲ ዝፈልጥ ገለገለ ክበሃለሉ ተዘይኮይኑ፣ በቃ ዋላ ሓንቲ ታሽሙ የብሉን፣ ቁም ነገር የብሉን። ኣሜሪካ ከምዚኣ ንኣና ሓሲቦምኻ ኣይፈልጡን። እንድሕር ኣሜሪካ ሲ፣ እንድሕር ክሳዕ ክንድኡ እሱ ዝብሎ ዝጸልእዎ ኮይኖም ንኢሳያስ እሞ እሱ ንፉዕ መራሓይ ስለ ዝኾነ መገዲ ዓጺዎም ንኤርትራ ከይጭቁንዋ ኮይኑ፣ ቀደም ኣንጢሮማ ምሃለዉ። ትራምፕ እንታይ ኢሉካ ሓደ ግዜ ሲ፣ ኣብቲ ቀዳማይ ፕሬዚደንሲ ናቱ፣ ምስዞም ናይ ኣፍጋኒስታን ይመስለኒ ሓደ መራሒ ኔጎሽት ይገብሩ ነይሮም። ሕጂ ስእሊ ርእየዮ ኢሉካ። ኣብታ እሱ ዝሕባኣላ እታ ቦታ ሲ ስእሊ ርእየዮ። If you do anything ኣብ ዘለኻያ ትፈልጠካ እየ፣ በዚኣ ሚሳይል ገይረ ከዕንወካ እየ ኖ። ኢሳያስ ከዓ ተደሊዮስ ዓዲ ሓሎ ጠፊኣቶም ኣይኮኑትን። ሕጂ ከምዚ ብዙሕ ኣይኮነ ምሻለካ፣ ከምዚ ኣብ ዘለካ ፀገም፣ ፀገም ስለ ዘለካ ነቲ ፀገምካ ንደገ ምውፃእ፣ እከለ ከምዚ ሓንኩኢሉኒ እምበር ንሕና እኮ ከምዚ ኢና፣ ከምዚ ዘይኮይኑ ኣሜሪካ ሲ ከም ኤርትራ በቃ ታርጌት ገይራ ንኤርትራ ክትሕምቓ ክተዳኽማ ገለገለ። It's just like nonsense። በቲ ዝገብሮ ዘላ ናይ ኤርትራ እቲ መንግስቲ ዝገብሮ ሓደ ሓደ ነገራት፣ of course ሳንክሽን ገይሮምላ እዮም ቅድሚ ሕጂ። እቲ ሳንክሽን maybe መንግስቲ ናይ ኢትዮጵያ ዝነበረ ሕጂ ነቲ መንግስቲ ድዩ ዋላ ነቲ ህዝቢ? እዚኣ ኩሉ ሻብ እወ፣ እዚኣ እንታይ መስለካ፣ እቲ መንግስቲ ብዛ ዓዲ ዘሎ ንመንግስቲ ኢሉ እዩ ዝሓስቦ ሳንክሽን ክገብር ከሎ። እቲ ሳንክሽን ዝውፃዕ ግን ኣብ ብፍላይ ኣብዚ ከም ናይ ኤርትራ ዓይነት ስርዓት ወይ ካብ ናይ ዲክታተራዊ ስርዓት እቶም መራሕቲ ብዙሕ ኣይጉድኡን እዮም። ሳንክሽን ዝግበር ነቶም መራሕቲ ከምዚ ድሓር ዝገበርዋ ውልቀ ሰብ ጠቒስካ፣ ሕጂ ሓጎስ ክሻ እትዮሞ ነይሮም፣ ማንኪ እትዮሞ ነይሮም፣ ከምኡ ስፐሲፊክ ዝኾነ ሳንክሽን እንተዘይኮይኑ፣ እቲ ሓፈሻዊ ናይ ንግዲ ሳንክሽን፣ ናይ ሓገዝ ናይ ረድኤት ሳንክሽን ገለ እንተኮይኑ ኣብ መጨረሻ እቲ ህዝቢ እዩ ዝውፃእ። ሕጂ እንታይ ክብል ደልየ መስለካ፣ ከምኡ ምባሉ ሲ ነቲ ዘለዎ ፀገም ፌስ ቱ ፌስ ኮንፍሮንት ክገብሮ ስለ ዘይከኣለ፣ ወይ ነቲ ህዝቢ ሓሚቐ እየ ኣይትሓዙለይ፣ ወይ ከዓ ውፅኢት ምርኣያ ውፅኢት የለን። ዓመት ዓመት ፕሮሚስ እዩ ዝኣቱ። ምስታ ፕሮሚስ ከዓ እከለ ሓንኩኢሉኒ እምበር ኣብዚ ምብፃሕኩ ነይረ ከዓ ኣላታ ምሳ። ኮሊፎምና እንታይ መንገፍ። እታ ኮሊፎምና እኮ ሕጂ ናበይ ድያ ትመፅእ ዘላ? ናብ ፅምዶ ድያ ትመፅእ ዘላ? It's just like ነታ ሸዓ ዝኸውን እዩ ዝዛረብ፣ ንነብሱ ከተዓባብል ስለ ዝደሊ። ንሕና ፀላእትና ምስ ኣሜሪካ ኢና እምበር ምስዞም ንኣሽቱ ጎረቤትና ዘለዉ ገለ ኢልካ እንተዚ ኮይኑ፣ ሓቂ ዘረባ ኣይሰማዕክዋን በታ ዝበልካኒ ተቢለ እምበር እታ ናቱ ዘረባ ናቱ ከም ዘይሰምዕ ነዊሕ ገይረ ኣለኹ። ግን ተኣመልስ ከምኡ እየ ዝፈልጦ ናቱ ሰብኣይ። إذاعة إرينا، صوت مستقل لإريتريا. ንስኻ ሕጂ ከም ነባሪ ኣብ ኣሜሪካ ነዊሕ ዓመታት ዝገበርካ፣ እዚ ሓድሽ መሪሕነት ኣብ ኣሜሪካ ካብ ዝመፅእ፣ ንኣብነት ሓደ ቀንዲ ታርጌት ገይርዎ ዘሎ እዚ ጋቨርንመንት ናይ ዶናልድ ትራምፕ ነዚ ኣንፃር ዝመፅእ ሕማም ናይ በዓል ኮሮና ዶ ገለ መለታት ዶ ትቃለስዎ ዝነበርኩም ነዚታት ፈፂሙ ይድግፎን እዩ። እንታይ ፀልዋ ኣለዎ ኣብቲ ናትካ ሕጂ ኣብ ሰዓት እዚ? ኣብ ናትና ደረጃ በፂሕካ ብዙሕ ፐርሰናሊ ፀልዋ የብሉን። እቲ ቀንዲ ኣብቲ ናይ ብፍላይ ምስ ኮሮና ዝተኣሳሰር ታርጌት ገይሮሞ ዘለዉ እዚ ናይ ዶክተር ኣንቶኒ ፋውቺ እዩ። እቲ ናይ ሽዑ ዝነበረ ናይ ላዕለዋይ ሓላፊ ናይቲ ኢንስቲቱሽን፣ ኣብቲ ኢንፋክት ንትራምፕ ንባዕሉ እውን ኣድቫይዘር ዝነበረ፣ እቲ ናይ ኮሮና ቫይረስ ከሎሲ ኣብቲ ኩሉ ሻዕ ቃለ መጠይቅ ክገብሩ ከለዉ ዶክተር ኣንቶኒ ፋውቺ was with him። Sometimes ትራምፕ ዝተጋገዮ ምፅ ኢሉ ይዕርየሉ ከማን ነይሩ። ሕጂ ነቲ ሰብኣይ እሱ ብጣዕሚ ታርጌት ገይሮም ኣለዉ። ፖለቲካሊ ምስኦም ኣይሰማማዕን ስለ ዝሓሰቡ። ድሓር ፊሎሶፊካሊ ከዓ ገሊኦም ብፍላይ ኣብቲ ናይ ሬድ ስቴት ዝበሃል ናይ ሪፓብሊካን ስቴትስ እቲ ዝነበረ ናይ ፊዚካል ዲስታንስ መካ ናይ ትምህርቲ ምዕፃው ገለገለ ዘይደገፉ ብዙሓት ነይሮም። ሕጂ ብከምኦም መኻንዮም ብዙሕ ንኡ ታርጌት ገይሮም ኣለዉ። ኢንፋክት ባይደን ካብቲ ኦፊስ ክወፅእ ከሎ ታሽሙ ፓርደን ገይርዎ እዩ ወፂኡ። ዝኾነ ነገር ክሲ ተመፂዎ ሲ ከይጥቃዓስ ፓርደን ገይርዎ እዩ ወፂኡ። ስለምንታይ? ከምኡታት ስለ ዝረኣየ። ብሓፈሽኡ ክትሪኦ ከለካ ሕጂ ኮቪድ ተዝመፅእ ሕጂ ኢልካ ተሓሲብካ it would be different story። Maybe ከምቲ ሽዑ ዝተገበረ ሪስፖንስ ኣይምሃለዎ ንኸውን። ንኣና ግን ኣብቲ ናትና ደረጃ ወፂኻ ሲ ብዙሕ ኣፌክት ኣይገብረናን እዩ። Of course ሕጂ እቲ ሓደ ካብቲ ጋይድላይን ዝመፅእ ዘሎ ናይ RFK ናይ ኬነዲ እንድዩ ናይ ሂውማን ሰርቪስ ሓላፊ ገይሮሞ ዘሎ። ሕጂ እሱ ሓደ ካብቶም ኮንትሮቨርሻል ዝኾኑ ሰባት እዩ። ብፍላይ ኣብቲ ናይ ቫክሲን ጉድኣትን ጥቕምን ናይ ክብል ከሎ sometimes outright ናይ ሳይንቲፊክ ዘይኮነ ኣልዕል ኣቢሉ ዝዛረቦ ነገር ኣሎ። እወ፣ ሰሚዐ። ሕጂ ከዓ ሓላፊ ኮይኑ ስለ ዘሎ ሓደ ሓደ ናይ ጋይድላይን ለውጢ ገይሮም ኣለዉ። እቲ መን ክወስድ ኣለዎ፣ እቲ ቫክሲን ክስራሕ ከሎ ከምዚ ክኾን ኣለዎ። So a lot of ታሽሙ ክሳብ ሕጂ ኢምፓክት ዝገበረ የለን፣ ግን down the road እንድሕር ከምዚ ከይዱ I think ንኣሜሪካ ዓብይ ለውጢ ክገብረላ እዩ። I don't think that ለውጢ ከዓ ንፅቡቅ ኢለ ኣይግምቶን እየ። እዋ፣ ሕጂ እቲ ለውጢ ንኣሜሪካ ጥራሕ ዘይኮነ ዶክተረ፣ ዋላ እቲ ብኡ መፂኹም ትዛረብዎ ዘለኹም ሲ፣ ዋላ ኣብዚ ኤሮጳ ንቕመጥ፣ ንኣብነት ኣነ ከም ነባሪ ኣብ ጀርመን፣ ቀንዲ ቀለብና ካብ BMW፣ መርሴድስ፣ ኣውዲ፣ ፖርሼ፣ እተን ኣለዋ ዝበሃላ ኣብ ዓለም መካይን ሰሪሕና ናብ ኩለን ሸይጢና። ነዚ ታሪፍ ወዲ ታሪፍ ጌርኩም ፅዕንኩምና ዘለኹም ሲ ናይ ብሓቂ ሓፍ ዘይብል ፅልዋ እዩ ዘለዎ። ፅቡቕ የለናን ብሓፂሩ። I think ኩሉ ሰብ ፅቡቅ የለን። ኣብዛ ዓዲ እውን ሲ እቲ ታሪፍ ኣናውንስ ምስ ገበሮ ሓንሳ ሓንሳ ከማን ሲ እቲ ቁፅሪ ካበይ እዩ ዝመፅእ እውን ገርመካ፣ ልዕል ኣቢሉ እዮም እቲ ቁፅሪ ዝድርብይዎ ነው። እወ። ሓንሳእ ካልኩሌሽን ኣርእዩ ነይሩ ትራምፕ፣ ሪሲፕሮካል ታሪፍ ብከምዚ ኢና ካልኩሌት ጌርና ኢሉ እሞ፣ እቶም ኢኮኖሚስት ምስ ረኣይዎ very disappointing እዩ። እቲ ካልኩሌሽን ዝተጠቐሙሉ እውን ሲ ናይ ትሬድ ደፊሲት እዩ እምበር ናይ ታሪፍ ደፊሲት ወይ ከዓ ሬሲፕሮካል ኣይነበረን። ሕጂ እቲ ዘሻቕለካ መን እዩ ዘማኽሮ ዘሎ ነዚ ሰብኣይ? እቲ ዝውስኖ ዘሎ ውሳኔ ሲ ራንደም ክኸውን ነው። መንግስቲ ተባሂልካ እሞ ከዓ ኣሜሪካ ዝኣክል ዓብዪ ግሎባል ኢምፓክት ዘለዎ ዲሲሽን ትወስድ ትኾንካ፣ እቲ ኣፅኒዕኻ ንእንታይ ይጎድእ እንታይ ይጠቅም ርኢኻ፣ ንሎንግ ተርም ከዓ ርኢኻ ክውሰን እዩ ዝግብኦ። ግን ከምኡ ይኮነን ዝኸውን ዘሎ። እቲ ታሪፍ ግን I think ካባኹም ንላዕሊ ነዚ ኣብዚ ዓዲ ዘሎ እዩ ዝውፅዖ ብኣነ ብዝመስለኒ። እንታይ መስለካ? ኣብዚ ዓዲ BMW ዝደሊ BMW ስትል ክገዝእ እዩ። 100 ሰባት ድሕር ነይሮም maybe ብ100ኦም ኣይገዝኡ ንኾኑ፣ 30 ገዝኡ ኾኑ። እቲ ታሪፍ ግን ንሶም 30 ሰብ እዮም ዝኸፍልዎን። ጀርመን ኣይኮነትን ትኸፍሎ። እቲ ቮሊዩም ናይቲ ቢዝነስ 30 ሸጥናን 70 ሸጥናን ፍልልይ ኣለዎ። ኣብቲ ቮሊዩም ክትውፅዑ ኢኹም። እንተ ብጣዕሚ ፅቡቅ ነገሩ ግን ኣብዚ ዓዲ ፖለቲክስ፣ እቲ ናይ ፖለቲካል ዲሲሽን በቲ ናይቲ ህዝቢ ሰንቲመንት ትውሰን እዩ። ሰብ እንታይ ይብል ኣሎ፣ እቲ ኣፕሩቫል ሬት ዲስኣፕሩቫል ሬት ዝበሃል ኣሎ ነው። ሕጂ እንድሕር ርኢኻዮ ናይ ትራምፕ ኣብ ኦፊስ ክመፅእ ከሎን እታ ካብተን ቀንዲ ክምረፅ ከሎ ዝሓገዝኦ ሲ ኣብ ኢኮኖሚ ትራምፕ እዩ ዝሓይሽ ዝብል እያ። ኣብ ናይ ኢሚግሬሽን ፖሊሲን ኣብ ናይ ኢኮኖሚን ንኡ ይኣምንዎ ነይሮም። ሕጂ ኣብ ክልቲኤን ብዝወሰድን ስጉምቲ እቲ ናቱ ሬቲንግ ታሕቲ እዩ ወሪዱ ዘሎ። እቲ ናይ ኢሚግሬሽን ኣግረሲቭ ስጉምቲ ዝወሰዶ ብዙሕ ሰብ ደስ ኣይበሎን። ናይ ታሪፍ ከዓ ንብዙሕ ሰብ ገንዘቡ 401(k) ሲ ብዛ ዓዲ እንታይ ይመስለካ፣ እንድሕር ዕዳጋ ሕማቕ ኣሎ ኮይኑ እቲ ስቶክ ሌቨል ናይ ስቶክ ትሬዲንግ ኢምፓክት ክኸውን እዩ። ስቶክ ትሬዲንግ ኢምፓክት ክኸውን ከሎ ኩሉ ሰብ ኣብዛ ዓዲ ናይ ጥሮታ ፔንሽን ምሽ ኣሎ፣ I mean እቲ ናይ 401(k) ዝበሃል ናይ ጥሮታኻ ክሰርሕ ከለኻ ኣብ ናይ 401(k) ኣካውንት ኣትሞ እቲ 401(k) ኢንቨስትድ እዩ ዝኸውን ኣብ ስቶክ ኣብ ትሬዲንግ። ሕጂ እቲ ስቶክ ክወርድ ከሎ መዋእሉ ሰሪሑ ሪታየር ክገብር ዝተፀበየ ሰብ እታ ስቶክ ናቱ ታሕቲ ተወሪዳ ተን ገንዘቡ የለዋን ማለት እዩ። ረዲኻኒ? ሕጂ ሰብ ናይ ግድን ከእዊ እዩ ብዛ ዓዲ። እቲ ታሪፍ እንድሕር ከም ዘለዎ ቀፂሉ ንኣኹም ጥራሕ ዘይኮነሲ ኣብዚ ዓዲ ዘይጉዳእ ሰብ የለን። ዝኾነ ኣብቲ ስቶክ ትሬዲንግ ዘሎ ሰብን 401(k) ዘለዎ ሰብን ኢሚዲየትሊ ኢምፓክትድ ዝኸውን። ሕጂ I think ንቁሩብ ክውፅዕ እዩ ሰብ። ግን ፖለቲካል ሱሳይድ ኮይኑ እዩ ዝስማዓኒ እንድሕር ብከምኡ ቀፂልዎ። እሱ ምናልባት ናይ መጨረሻ ኢሉ ይሓስብ ኸውን፣ ግን እቲ ናቶም ፓርቲ ናይቲ ሪፓብሊካን ፓርቲ ዝበሃል ሎንግ ተርም ሲ ኢምፓክት ህልዎ ኢሉ ስለ ዝሓስብ I think ክቕይሩ እዮም መገዶም ኢለ እየ ዝሓስብ። ዝቕፅልዎስ ኣይመስለንን። إذاعة إرينا، صوت مستقل لإريتريا. እስከ ናብቲ ኩነታት ናይ ሃገርና ኤርትራ ክመልሰካ። ንስኻ ንነዊሕ ዓመታት ኣንጻር ዲክቴተርሺፕ፣ ንፍትሒ፣ ንዲሞክራሲ ጠጠው ዝበልካ ኢኻ፣ ከም ኣነ ዝፈልጠካ ማለት እዩ። ኣብዚ ሰዓት እዚ፣ እዚ ቃልሲ ከመይ ይቕጽል ኣሎ ኢልካ ትሓስብ? ከመይ ይረኣየካ ኣሎ? ትከታተሎ ኣለኻ ኖ? ኦ፣ እከታተሎ እየ። እዋ፣ ሕጂ ናይዚ ጽምዶ ወዲ ጽምዶ ዘይኮነሲ፣ ኣንጻር እዚ ስርዓት ኣብ ኤርትራ ዘሎ ዝካየድ ዘሎ ብደለይቲ ፍትሒ ከመይ ትዕዘቦ ኣለኻ? ብክልተ ነገር እየ ድሪኦ። በቲ ናይ ሎንግ ተርም ተሪእዮ፣ I think ብዙሕ መገዲ መጺና ኣለና። ኦኬ። ነዊሕ መገዲ መጺና ኣለና። ኣነ ካብ ዝዝክሮ እወ። ኣብዚ ዓዲ ዝኣተኹሉ 2005 እዩ። እወ። ሽዑ ንዲሲ ንኸይድ ነርና፣ ሰላማዊ ሰልፊ ክንገብር፣ እወ። ንኒውዮርክ ንኸይድ ነርና። ላይክ፣ ዝኾነ ኣጋጣሚ ዝነበረሉ ናይ ዴሞንስትሬሽን ገለሲ፣ ሽዑ ዴሞንስትሬሽን እዩ ነይሩ መብዛሕትኡ ተቃውሞ ዝግለጸሉ። እወ። ሕጂ በቲ ቁጽርና ክንርኢ ከሎ ሽዑ እወ። ብጣዕሚ ኢና ውሑዳት ነርና። እቶም ኣብ ቦስተን ዘለና እኳ ደሓን ኢና፣ እቲ ናትና ኮሚኒቲ እውን ቁሩብ ስትሮንግ ኮሚኒቲ ስለ ዝኾነ ብዙሕ ሶሻል ኣይሶሌሽን ብዙሕ ኣየጋጠመንን ንኣይ። እቶም ቀዳሞት ዝነበሩ ኦፍ ኮርስ ኣጋጢሞም ክኾን ይኽእል እዩ። እወ። ኣብ ሓደ ሓደ ዓድታት ግን ነቶም ንመንግስቲ ዘይድግፉ ኣብ መርዓ ዘይምዕዳም፣ ኣብ ሶሻል ጋዘሪን ብጣዕሚ እዮም ሶሻል እውን ሲ ነጺሎሞም ነይሮም እዮም፣ ብውሑዳት ስለ ዝነበሩ ከዓ እወ። ብዙሕ ሽግር ዝሓለፉ ሰባት እፈልጥ እየ። ሕጂ ክሪኦ ከለኹ እወ። ብቁፅሪ፣ ኢንፋክት እቲ ብናተይ ገምጋም እወ። እቲ ንመንግስቲ ዘይድግፍ በዝሕ ኮይኑ ይስምዓኒ። እቶም ይድግፉ እዮም ኢሎም ዝፈልጦም ብኣካል እውን ዘዛርቦም ደገፍቲ፣ በልካ ውፃት ከይሓፍሩ ደገፍቲ ኢና እዮም ዝብሉ እውን እወ። ከዛርቦም ከለኹ ካባይ ንላዕሊ ንዚ መንግስቲ ጸልእዎ ኮይኑ እየ ዝሪኦ ዝረኽቦ። I know። ኣንቱም ሰባት እንታይ ደኣልኩም እዛ ትብሉኒ ዘሎ፣ ካባኹም ካብዚኣ ንላዕሊ ደኣ እንታይ ኣማሪረ ድየ ኣነ? እወ። ንምንታይ ደኣልኩም ምሳና ኮንኩም ፍትሕስ ዘይትደልዩ እብሎም እየ። ሓደ ሓደ ምኽንያት የምፅኡ። ኢንፋክት ሓደ ግዜ ላይክ ዘይተፀበኽዎ ዝሰማዕክዎ ዘረባ ክነግረካ፣ ስም ከይጠቐስኩ፣ እወ። ካብቶም ቀንዲ ደገፍቲ ዝበሃሉ ኣብዚ ዘለኽዎ ዓዲ ቦስተን እወ። እዮም። እወ። ዝኾነ ርክብ ጀሚርና ነርና ገለ። ሕጂ ሸዓታ ሰላም ትበሃል ኣላ ነበረ፣ 2018 እዩ ነይሩ። ላይክ ቃል ብቓላሲ እወ። በቃ ሕጂ ደኣ እዛ ናይ ኢትዮጵያ ጉዳይ ተወዲኣ ኣላ፣ ሰላም መፂኣ ኣላ፣ እወ። ምሳኹም ኮይና ቀዋሚት ተግበር ክብል ኢና ኢሎምስ ንባዕለይ ዝተዛረቡኒ ኣለዉ። እወ፣ እወ። ክሳዕታ ጌም ኦቨር ትበሃል ሰንካም ዘረባ ናብ ኢትዮጵያ ጥራይ ኣቕኒዕኻ ንትግራይ ነፂልካ ኣይመሰሎምን ነይሩ። ሰላም ክበሃል ከሎስ ንኩላ እወ፣ ሰላም እወ፣ እወ፣ ተፀቢዮም ነይሮም። ግን እታ ጌም ኦቨር ኢሉ ዝዘርበያ ዘረባ ሰበብ ነይራታ እያ ነው። ድሓር ምስ ትግራይ ሰላም ከይገበረ ናብ ኢትዮጵያ ጥራይ ምስ ኮነ ተደመሩ ተባሂሎም ሰላማዊ ሰልፊ ወፂኦም ተደመረና ኢሎም ምስ በሉ ኦኬ። ሽዑ እዛ ምሳኹም ኮይና ቀዋሚ ተግበር ምባል ኣንሳሒቡላ ማለት እዩ። እወ፣ እወ፣ I know። ሕጂ እንታይ እዩ ዘርእየካ? እቲ ናይ ነብሱ ውሳኔ ኣይነበረን፣ ግበር ተባሂሉ ስለ ዝገብር፣ ሜይቢ መሲልዎ ነይሩ ኸውን። ግን እቲ I don't know፣ ኮምፕሌክስ እዩ። ግን ኣብ መጨረሽኡ እቲ ናይ ዓድና ነገርስ ብዙሕ ነዊሕ ዝኸይድ ኮይኑ እዩ ዝስምዓኒ። እቲ ስለምንታይ መስለካ? እቲ ሰብ ነብሱ ዘይውንን ምዃኑ፣ እቲ ደጋፋይ ዝበሃል ሲ እወ። ካባኻ ንላዕሊ ጸገም ዝረኣየ፣ ካባኻ ንላዕሊ፣ ኣነ ሕጂ ዓዲ ካብ ዘይኸይድ ነዊሕ ገይረ ኣለኹ። እወ፣ እወ። እቶም ደገፍቲ ዝበሃሉ ዳርጋ ተመላሊሶም ዓዲ ከዱ፣ እቲ ሽግር ካባና ንላዕሊ ይርእይዎ፣ መጺኦም እውን እቲ ሽግር ዘዕልሉና ንሶም እዮም። ወሳኒ እያ ትገርመካ። እወ። እወ። ሕጂ ኣብታ ምድጋፍ ጠጠው ምባሎም ነቲ ቃልስና የናውሖ። ተዘይኮይኑ ኣብ መጨረሻ እዚ መንግስቲ እዚ ክኸይድ ምዃኑ ፍሉጥ እዩ። ወላ ሓንቲ ጥርጥር የብለይን። ነባሪ መንግስቲ የለን። ግን እቲ ደገፍ እንድሕር ናቶም ቀልጢፉ ተኣልዩስ ምናልባት ዶ እቲ ምውዳቕ መቃላጠፎ እምበር እወ። ደጊፎም ብዙሕ ኣየጽንሕዎን እዮም፣ ተቃዊሞም ብዙሕ ኣየጽንሕዎን እዮም። እወ። እታ ናቹራል ናትና ቃልሲ ክትቅጽል እያ። እወ። ግን እቲ ኣብ በፂሕና ኣለና ሲ I think ነዊሕ ኢና መሰለካ። እቲ በቲ ነዊሕ ዝገበርናዮ ክንዱ ኢምፓክት ኣምፂና ዲና ኣብቲ መንግስቲ ባዕሉ? እወ። ብዘይ ቃል ዓለም ክሳዕ ክንዱ ኢምፓክት ኣየምፃናን። ኣብቲ ደገ ዘለና እቲ ደፊሩ ክቃወም ምኽኣሉ ብዙሕ ሰብ እወ። ብዙሓት ስለ ዘለና ኣለውን እባ እንግዳዓ ነው። እወ። ኣብዚኦም ተነፀሉስ ኣለውን ኣሕዋተይ ከም ዝብል ኮይኑስ ብዙሕ ሰብ ሰሪሑ እዩ፣ ብዙሕ ሰብ ለፊዑ እዩ፣ ነዊሕ ከይዱ እዩ። እቲ መንግስቲ ኣብ ደገ ኮንካ ማለት ዳይረክት ኢምፓክት ተምፅኣሉ ከቢድ ስለ ዝኾነ ክሳዕ ክንዱ ኣየምፀናን ንኸውን። እወ። ግን ነዊሑ ሓፂሩ I think ንሕና ኢንተግሪቲ ኣለና። ኢንተግሪቲ ዘለዎ ሰብ፣ ኣብ ሓሳቡ ደኣምን ሰብ ኣብ መጨረሻ ክዕወት እዩ። إذاعة إرينا، صوت مستقل لإريتريا. ዶክተር፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ስለቲ ወርቃዊ ግዜኻ ከመስግነካ ፈቱ። ያ፣ ካባኻ ሕጂ ሓንቲ እንታይ ኢና ንፅበያ መስለካ? ኣብ ቀረባ ግዜ ገለ፣ ባይ ዘ ወይ፣ ነዞም ኩሎም ዝሰምዑና ዘለዉ፣ ዶክተር ኣማኑኤል ዮሃንስ ዶክተር ጥራሕ ዘይኮነሲ ሓደ ካብቶም ኣለውና ኢልና ንሕበነሎም ድምፃዊ፣ ደራፋይ፣ ፀሓፋይ፣ ገጣማይ፣ ዘያማይ ከዓ እዚ ከዓ ኣለካ ኣብ ርእሲ። ኤማዓወይ፣ ሓደ ካብቲ ብሂወተይ ዘኹርዓኒ ምሳኻ ቱር ምግባረይ እዩ። ባይ ዘ ወይ፣ ኣይነገርካኒ ከይትብል። ኣነ እምበር ምሳኻ ቱር ምግባረይ። ኖ፣ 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 ኖ። ስለዚ ሲ ማእሲና ገለ ሓድሽ ነገር ናትካ ንሰምዕ? ድሓን ክትመፅእ ከለኻ ተዘይኣሲሮም ኾን ከምታ ናይ ዝሓለፈት ኣብ ኤርፖርት። ኣይተረክሰኒ ባ። ዋ፣ ሓቢእካ ትኸይድ። 5 ሰዓት ስሒነ። Yeah, it was a good time. ኣቲ ፅቡቅ ኢና ግዜ ኢና ኣሕሊፍና። እንታይ፣ ላስ ቬጋስ፣ ኦክላንድ፣ ሻርሎት፣ ሰለስቲአን ብሓንሳእ ከይድና ነርና። It was a good time. ናይ ብሓቂ፣ ናይ ብሓቂ። Thank you. ገለ ማእሲና ሓድሽ ናትካ ንሰሚዕ ክፈልጥ ደልየ። ዋ፣ እዚኣ ኖ፣ ተዳሊኻ ከም ዘለኻ ስለ ዝፈልጥ እየ። ንመኣስ እዩ ዝኹን? እወ፣ እስኪ ደሓነ፣ እቲ መዓልቲ ከይጠቐስና ሓደ መዓልቲ ጥራሕ ንበላ። ሓራይ። ኦኬ። ማነ ከይተትሕዘና። No, no, it's okay, it's okay. Thank you ስለቲ ዝሃብካኒ ዕድል። የቐንየለይ ብምድዋልካ ንስኻ። Once again፣ ኤማ ሓወይ፣ ንዓኻን ክብርቲ በዓልቲ ቤትካን the whole family ሰላም በለለይ ኢኻ። ክብሎም እየ፣ ደሓነ። Yeah, I think እንድሕር ኣስተውዒ ማለት ሰምዓይ እውን ዝያዳ ክርድኦ ሲ። እወ። ማለት እቲ ዕላልና ካዥዋል እዩ ነይሩ፣ ኖ? እወ፣ I know. ሕጂ ናይ ግድን ምሁር ክትኮኑ የብልካን። ፖለቲካ ከምታ ዝበልካን እንድያ ክምለስ፣ ዓባይ መልእኽቲ ሲ፣ ማለት ትምህርቲ ዘለዎ ገለገለ ኢልናስ ኣይንርኣይ፣ መን እዩ ንፉዕ ጥራይ ንርኣይ። ኣብቲ ናይ ቃልሲ ብፍላይ ክንዛረብ ከለና ሲ፣ ሕጂ ካብዚ ኣነ ዝበልክዋ ሎም መዓልቲ ሲ፣ 20 30 ዕፅፊ ፅቡቕ ዝትንትኑ ኣለዉ። ሕጂ ንኦም ነምፃዮም፣ እቶም ካድረታት ዝበሃሉ ተንቲኖም ንህዝቢ ፅቡቅ ገይሮም ከረዱ ዝኽእሉ፣ ናይ መደረ ክእለት ዘለዎም፣ ናይ ኣናሊሲስ ክእለት ዘለዎም፣ ንኦም ንጠምት። ንኦም ክመፁ ከለዉ ከዓ ንሓብሕቦም፣ ንኦም ክመፁ ከለዉ ኣይነቋስሎም። ናይ ግድን ኣይኮኑ ምስ ሓሳብ ናትና ክሰማማዕ፣ ናቶም ሓሳብ ክሳዕ ነቲ ግራንድ ኣይድያ ንብሎ ናይ መጨረሻ ፍትሒ ክሳዕ ዝኾነ፣ ኣብቲ ሓደ ንኣሽቱ ንኣሽቱ ስነ ሓሳብ፣ ኣብ ስትራተጂ፣ ኣብ ታክቲክ ምሳና ተፈላለዮም ኢልና ሲ ኣይነቋስሎም። እቶም ከምኡ ሓደ ሓደ ምፅእ ይብሉ እዮም ንፉዓት ሰባት። ምሁር እዩ ገለ ኢልና ኣይተምሃረን ኢልና ከየበልና፣ ንፉዕ ዝኾነ ሰብ ከበርክት ዝኽእል ኩልና ንሓግዞ በሃላ እየ። ኤማ ሓወይ፣ ዓንተወይ ኣነ ኣይተምሃርኩን ገለ ተበልኩ ሃኮሲ፣ ኣትሊስት ሻድሻይ ክፍሊ እኮ ወዲኤ እያ። So, come on, man. 12 plus 6 ማለት ዲኻ? ሃይለ ሁዝ ወልቂ እያ፣ ኦኬ? ፓጀላ ኣለኒ። Thank you, ኤማ ሓወይ። Thank you so much. የቐንየለይ፣ የቐንየለይ ጆኒ ሓወይ። ሕጂ ቁሩብ ፈኺስኒ፣ ብዘይ ሕማም ብዘይ ገለ ናባኻ ዝደወልኩ። ናይ ብሓቂ I feel okay. በላ ግዜ ከማን እምበር።